ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ኸኣ ብዛዕባ ፍልልያት ምልክታት ትራፊክ ድብል ክኸውን። ሰናይ ምክትታል። ከም መእተዊ ክኾነና በዞም ክልተ ምልክታት ትራፊክ ክንጅምር ኢና። ንኣብነት በዚ ቀዳማይ እንድሕር ጀሚርና ሁቭድሌድ ይብለና ኣሎ። እዚ ማለት ከዓ እቲ ንሕና ንዝውሮ ዘለና መንገዲ ቀንዲ መንገዲ ምዃኑ ይሕብረና ኣሎ ማለት እዩ። እዛ ሁቭድሌድ ድብለሎ ምልክት ኣብ ንኡስ ወከፍ መስቀላዊ መንገዲ ተተኺሉ ይጸንሕ ማለት እዩ። ተተደጋጋጊሙ ተተኺሉ ይጸንሕ ማለት እዩ። እዚ ከዓ እቶም ነቲ ንሕና ንዝውሮ ዘለና መንገዲ ቆሪጾሞ ዝኸዱ ትራፊክ ንዓና ቀዳምነት ክህቡና ግዴትኦም እዩ። እዚ ምልክት እዚ ክሳብ መዓስ እዩ ዝሰርሕ ወይ ክሳብ ክንደይ ዝኸውን ንዋሓት እዩ ዝሰርሕ ንዝብል ሕቶ ከዓ ክሳብ እዛ ምልክት እዚኣ እትመጽእ ማለት እዩ። እዛ ምልክት እዚኣ ብጸሊም ሕንጻጽ ተሓንጺጻ ንሪኣ ኣለና። እዚኣ ማለት ከዓ እቲ ስኻ ትዝውሮ ዘለኻ ጽርግያ ሁቭድሌድ ወይ ቀንዲ መንገዲ እዩ ዝብል ዝነበረ ኣብ ቂዕሎ ኣብዚ ትብለና ኣላ ማለት እዩ። ኣብ ቂዕሎ ኣብዚ ዝኾነ ሽዑ ብድሕሪኡ ሓድሽ ሕጊ ክወሃበና ምዃኑ እንርዳእ ማለት እዩ። ሓድሽ ሕጊ ማለት ንኣብነት ደው በል ድብል ወይ ተጠንቀቕ ድብል ወይ ቀዳምነት ሃብ ድብል ወይ ከዓ ናይ የማን ሕጊ ክኸውን ይኽእል እዩ ማለት እዩ። ናብዛ ካልኣይቲ ምልክት ምስ ንሰግር ከዓ ከም ንፈልጦ ካብ ኣጠንቀቕቲ እዩ እዚ ምልክት እዚ። ካብ ኣጠንቀቕቲ ክንብል እንከለና ከዓ ንሕና ክንጥንቀቐሉ ዘለና ጌና እንከለና ነገራት ኣጠንቀቐና ኣሎ ማለት እዩ። ኣብዚ ስእሊ ንሪኦ ከም ዘለና ከዓ ቫርኒንግ ፎር ቬኮሽኒንግ ይብለና ኣሎ። እዚ ማለት ከዓ እቲ መስቀላዊ መንገዲ ብጥንቃቐ ክንሓልፍ ከም ዘለና ኣጠንቀቐና ኣሎ ማለት እዩ። ወላ ንሕና እኮ ቀዳምነት ክወሃበና ምዃኑ ተተነገረና ግን ብጥንቃቐ ክንሓልፍ ከም ዘለና እሕብረና ኣሎ ማለት እዩ። እዚ ምልክት እዚ ኣብ ንሪእሉ እቲ ስኻ ዘለኻዮ መንገዲ ግፍሕ ዝበለ ኮይኑ ግን ከዓ እቶም ንዕኡ ቆሪጾሞ ዝሓልፉ ቀዳምነት ክህቡና ግዴትኦም እዩ። ንዓና ቀዳምነት ክህቡና ግዴትኦም እዩ። ግን እኮ ወላ ቀዳምነት ዝወሃበና እንተኾነ ብጥንቃቐ ክንሓልፍ ከም ዘለና ኣጠንቀቐና ኣሎ ማለት እዩ። ሕጂ ኣብቲ ፍልልይ ኣብ መንጎ እዛ ቫርኒንግ ፎር ቬኮሽኒንግ ትብል ዘላን ኣብዛ ሁቭድሌድ ትብል ዘላን እንድሕር ርኢና፣ እዛ ሁቭድሌድ ኣብ ነፍሲ ወከፍ መስቀላዊ መንገዲ በተደጋጋሚ ተተኺላ ኢና ንረኽባ። እዚኣ ቫርኒንግ ፎር ቬኮሽኒንግ ትብል ዘላ ግን ነታ ንሽዑ ዘላ መስቀላዊት መንገዲ ጥራሕ እያ ትሰርሕ። ንኣብነት መስቀላዊት መንገዲ ክትከውን ትኽእል ወይ እውን ከምዛ ኣብዛ ካልኣይቲ ስእሊ ንሪኣ ዘለና ብጎኒ ጥራሕ ትመጽእ መንገዲ ክትከውን ትኽእል እያ ማለት እዩ። እዚ ከዓ ንሽዑ ጥራሕ እያ ትሰርሕ እዛ ምልክት እዚኣ። ሕጂ ምስዛ ሁቭድሌድ ወላ ሓደ ዘራኽብ ነገር የብለንን። እቲኣ ተጠንቀቐና እያ ደላ። እታ ሓንቲ ሁቭድሌድ ግን ቀንዲ መንገዲ ምዃኑ ትሕብረና ኣላ ማለት እዩ። ቀንዲ መንገዲ እቲ ንሕና ንዝውሮ ዘለና ማለት እዩ። ሕጂ እዚ እመስል እቲ ፍልልይ ኣብ መንጎ ክልተ ዘን ስእሊ ዘሎ ማለት እዩ። ቀጺልና ንሪኦ ከዓ ኣብ መንጎ እዞም ክልተ ምልክታት ትራፊክ ዘሎ ፍልልያት እዩ ክኸውን። ንኣብነት በዚ ሓደ እንድሕር ጀሚርና፣ ፎርቡድ ሙት ኢንፋርት ሜድ ፎርዱን ይብለና ኣሎ። እዚ ማለት ከዓ ተሽከርካሪት ሒዝካ ምእታው ክልኩል እዩ ይብለና ኣሎ። ዝኾነት ዓይነት መኪና ሒዝካ ኣብዚ ቦታ እዚ ምእታው ክልኩል እዩ ይብለና ኣሎ። ናብቲ ካልኣይ ምልክት ምስ ንሰግር ከዓ፣ ፎርቡድ ሙት ትራፊክ ሜድ ፎርዱን። እዚ ማለት ከዓ ዝኾነ ዓይነት ተሽከርካሪት ሒዝካ ኮነ ወላ ምውፃእ ክልኩል እዩ ኣብዚ ቦታ እዚ ይብለና ኣሎ። ምእታው ኮነ ምውፃእ ክልኩል እዩ ይብል ኣሎ። ሕጂ ብቲ ፍልልዩ እንድሕር ርኢና፣ እቲ ሓደ ምእታው ኮነ ምውፃእ ክልኩል እዩ ይብለና ኣሎ። እቲ ሓደ ከዓ ምእታው ክልኩል እዩ ይብለና ኣሎ ማለት እዩ። ሕጂ እዚ እዩ እቲ ፍልልይ ኣብ መንጎኡ። ቀጺልና ንሪኦ ከዓ ኣብ መንጎ እዞም ክልተ ምልክታት ትራፊክ ዘሎ ፍልልያት እዩ ክኸውን። በዚ ቀዳማይ እንድሕር ጀሚርና፣ ካብ ኣጠንቀቕቲ ኮይኑ እዚ ምልክት እዚ እቲ ስኻ ትኸዶ ዘለኻ መንገዲ ወይ ጽርግያ እንዳጸበበ ኸይድ ስለ ዘሎ ተጠንቀቕ ይብለና ኣሎ። እዚ ማለት ከዓ ኣብታ ጸባብ መንገዲ መታን ከይንራኸብ ምስቶም ብቕድሜና ድመፁ ማለት እዩ። ኣብዚ ሰዓት እዚ መን እዩ ቀዳምነት ዘለዎ ወይ መን ቀዲሙ ሓልፍ ንዝብል ከዓ፣ እቲ ቀዲሙ ድመፀ ኣብታ ቦታ እሳ ቀዲሙ ሓልፍ፣ ግን ዝያዳ ጥንቃቐ ክንገብር ኣለና። እዚ ማለት ከዓ ድኾነ ተወሳኺ ምልክት ምስ ዘይህሉ ማለት እዩ። ሓንሳብ ሓንሳብ ቀዳምነት ሃብ ድብል ምልክት ተተኺሉ ክጸንሕ ይኽእል እዩ፣ ወይ እውን ቀዳምነት ክወሃበካ እዩ ድብል ምልክት እውን ተተኺሉ ክጸንሕ ይኽእል እዩ። ዝኾነ ተወሳኺ ምልክት ምስ ዘይህልዎ ግን እቲ ቀዲሙ ድመፀ ቀዲሙ ሓልፍ፣ ንሕና ከዓ ዝያዳ ጥንቃቐ ክንገብር ኣለና። ናብዛ ካልኣይቲ ምልክት ምስ እንሰግር፣ እዚኣ ምልክት እዚኣ በቲ ንሕና ደለናዮ ወገን ምስ ትህሉ፣ እዚ ማለት ከኣ እቲ እስኻ ትኸዶ ዘለኻ ጽርግያ ወይ እቲ እስኻ ዘለኻዮ ኣንፈት ጽርግያ እንዳጸበበ ኸይድ ኣሎ ትብለና ኣላ። እንዳጸበበ እኸይድ ኣሎ። ኣብዚ ሰዓት እዚ መን እዩ ቀዳምነት ዘለዎ ንዝብል ከኣ እቶም ብቕድሜና ድመጹ ቀዳምነት እወሃቦ። ምኽንያቱ በቲ ንሕና ደለናዮ ኣንፈት እታ ጸባብ መንገዲ ስለ ዘላ ማለት እዩ። በቲ ንሕና ዘለናዮ መንገዲ ወይ ኣንፈት እታ ትጸብብ ኣላ ትብል ዘላ ምልክት ስለ ዘላ ንሕና ቀዳምነት ክንህቦም ኣለና ነቶም ብቕድሜና ድመጹ ማለት እዩ። ንኣብነት እዚ ምልክት እዚ ክህሉ ይኽእል እዩ ወይ እውን ኣብቲ ጽርግያ ባዕሉ ዝጸበበ ክኸውን ይኽእል እዩ። በቲ ንሕና ደለናዮ ወገን እቲ ጽርግያ ወይ እቲ መንገዲ ዝጸበበ እንድሕር ኮይኑ ነቶም ብቕድሜና ድመጹ ቀዳምነት ክንህቦም ኣለና። ግን ከኣ ዝያዳ ጥንቃቐ ክንገብር ኣለና ኣብዚ ህሞት እዚ ማለት እዩ። ቀጺልና እንሪኦ ኸኣ ኣብ መንጎ እዞም ክልተ ምልክታት ትራፊክ ዘሎ ፍልልይ ክኸውን ማለት እዩ። ንኣብነት በዚ ቀዳማይ እንድሕር ጀሚርና፣ förbjudet att parkera fordon ይብለና ኣሎ። እዚ ማለት ከኣ ኣብዚ ቦታ እዚ ምዕሻግ መኪና ክልኩል እዩ ይብለና ኣሎ። ምዕሻግ መኪና ክልኩል እዩ። ግን ኣብዚ ምልክት እዚ ኣብ ንሪኦሉ ግዜ ጠጠው ክንብል ንኽእል ኢና። ጠጠው ማለት ሲ ካብታ መኪናና ከይወረድና ጠጠው ክንብል ንኽእል ኢና ማለት እዩ። ምዕሻግ ግን ኣይፍቀድን እዩ። ናብዛ ካልኣይቲ ምልክት እንድሕር ሰጊርና ኸኣ förbjudet att stanna och parkera fordon ይብለና ኣሎ። እዚ ማለት ከኣ ደው ምባል ኮነ ወይ ምዕሻግ ኣብዚ ቦታ እዚ ክልኩል እዩ ይብለና ኣሎ። መኪና ሒዝካ ኣብዚ ቦታ እዚ ደው ምባል ኮነ ምዕሻግ ክልኩል እዩ። እዛ ምልክት እዚኣ ኣብ ንሪኦሉ ግዜ ጠጠው ምባል ኮነ ወይ ምዕሻግ ከም ዘይፍቀደና ንርዳእ ማለት እዩ። ሕጂ እቲ ፍልልዩ ኣብ መንጎ ክልቲኤን ዘሎ ኣብታ ሓንቲ ጠጠው ክትብል ይፍቀደካ እዩ፣ ግን ክትዕሽግ ኣይፍቀደካን እዩ ማለት እዩ። ኣብዚኣ förbjudet att parkera ትብለና ዘላ፣ ምኽንያቱ ንኽትዕሽግ ኣይፍቀደካን እዩ እያ ትብለና ዘላ እምበር ደው ንኽትብል ኣይፍቀደካን እዩ ኣይኮነትን ትብለና ዘላ። በዚ መሰረት ከኣ ጠጠው ክንብልሲ ንኽእል ኢና ማለት እዩ። ኣብዚኣ förbjudet att stanna och parkera ትብል ዘላ ግን ጠጠው ክንብል ኮነ ወይ እውን ክንዕሽግ ኣይፍቀደናን እዩ ማለት እዩ። ሕጂ እዚ እቲ ፍልልይ ኣብ መንጎ ክልቲኡ ዘሎ ማለት እዩ። እታ ሓንቲ ጠጠው ምባል እፍቀድ እዩ፣ ኣብታ ሓንቲ ግን ጠጠው ምባል ኮነ ወላ ምዕሻግ እውን ኣይፍቀደናን እዩ። ቀጺልና እንሪኦ ኸኣ ኣብ መንጎ እዞም ክልተ ምልክታት ትራፊክ ዘሎ ፍልልያት እዩ ክኸውን። ንኣብነት በዚ ቀዳማይ እንድሕር ጀሚርና፣ እዚ ምልክት እዚ ኣብ ሓደ መስቀላዊ መንገዲ ይኹን ወይ እውን ሰለስተ ኣንፈት ዘለዎ መንገዲ ተተኺሉ ክጸንሓና ይኽእል እዩ። እዚ ምልክት እዚ ኸኣ ቀጥታ መጺኻ ንጸጋም ምዕጻፍ ክልኩል ይብለና ከም ዘሎ ንርዳእ ማለት እዩ። ብቐጥታ መጺኻ ንጸጋም ምዕጻፍ ክልኩል እዩ ይብለና ኣሎ። ናብዚ ካልኣይ ምልክት እንድሕር ሰጊርና ኸኣ እዚ ዓይነት ኣተዓጻጽፋ እዚ spanska sväng ይበሃል። Spanska sväng ኸኣ ኣብ landsväg እዩ ዝጸንሕ። እዚ ምልክት እዚ ኣብ landsväg እንረኽቦ ምልክት እዩ። ከም ንፈልጦ landsväg ኣብዚ ዓዲ ንጸጋም ምዕጻፍ ዝዓበየ ሓደጋ ዘስዕብ እዩ፣ ወይ ብዙሕ ግዜ ሓደጋ ዘጋጥም እዩ ንጸጋም ምዕጻፍ ኣብ landsväg። ሕጂ ብዙሕ ግዜ ሓደጋ ስለ ዘጋጥም ከም ፍታሕ ኢሎም ዘምጽዎ ምልክት እዩ። እዚ ከም ፍታሕ ኢሎም ዘምጽዎ ምልክት እዩ። እዚ ምልክት እዚ ኣብ ንሪኦሉ ግዜ ከኣኒ ብቐጥታ ንጸጋም ምዕጻፍ ክልኩል ምዃኑ እነግረና ኣሎ። ብቐጥታ ንጸጋም ምዕጻፍ ክልኩል ምዃኑ። እንታይ ደኣ ንገብር ወይ ከመይ ጌርና ደኣ ንዕጸፍ ንዝብል ከኣ ልክዕ ኣብታ ስእሊ ክንሪኣ ከም ዘለና መጀመርታ ንየማን ንዕጸፍ እሞ ሽዑ ከም ብሓድሽ ተጠዊና ንጸጋም ጠጠው ኢልና የማንና ጸጋምና ርኢና ንሓልፍ ማለት እዩ። ሕጂ እዚ ምልክት እዚ ዝተገበረሉ ምኽንያት መታን ንስኻ ብቐጥታ ከይትዕጸፍ እሞ ሽዑ ሓደጋ ከየጋጥም ኢሎም ንየማን ትኣቱ እሞ መጀመርታ ድሕሪኡ ትኽ ኢልካ ነቲ መንገዲ ክትቆርጾ ትሓስብ ዘለኻ ቅድሚ ምቑራጽካ የማንካ ጸጋምካ ርኢኻ መታን ክትሓልፍ ኢሉ ዝተሰርሐ ምልክት እዩ ማለት እዩ። ሕጂ ፍልልዩ ኣብ መንጎ እዞም ክልተ ምልክታት ምስ እንርኢ፣ እቲ ሓደ ምልክት ከምቲ ኣቐዲመ ዝበልክዎ ብቐጥታ ንጸጋም ምዕጻፍ ክልኩል እዩ ይብለና ኣሎ። ብቐጥታ ንጸጋም ምዕጻፍ ክልኩል እዩ። እቲ ሓደ ኸኣ ንጸጋም ብቐጥታ ምዕጻፍ ክልኩል እዩ ይብለና እኮ ተሃለወ፣ ንየማን ኣቲና ድሕሪኡ ንጸጋም ክንዕጸፍ ግን እፍቅደልና ኣሎ። እዚ ማለት ከኣ መታን ብውሑስ ኣገባብ ንኽንዕጸፍ ኢሉ ዝተሰርሐ ምልክት እዩ ማለት እዩ። ሕጂ ዝመስል እቲ ፍልልይ ኣብ መንጎ ክልቲኡ ማለት እዩ። ክቡራት ተኸታተልትና፣ ንትራፊክ ድምልከት ሕቶታት ዘይተረዳእኩም ወይ ክበርሃልኩም ትደልይዎ እንድሕር ኣሎ ኮይኑ ኣብ ታሕቲ ክትውከሱና ትኽእሉ ኢኹም። ንሕና ኸኣ በቲ ዓቕምና ዘፍቀዶ ክንምልሰልኩም ክንፍትን ኢና። ናይ ሎሚ መደብና ነዚ መስል ነይሩ። ሰላም።